سلام تخطاتلتنا الشانل كما يكنيكم كما يتخونوا سنة كتكونوا نايوتر من نيتيو لومي حنتي أجد سيتارستي نعاخاوي نعاخي نعين كلاي بحده كتعبينان كتنكحنا نتخليها زبل كواي هذا غريبة زلخو ما ما بقع زي هوتنا عود سب ويدما زي عود سبسي ناي حدا معالتي نجر كم زي كونه نفلتينا عود زجبرك بحري كاب نوي حوان كتكبرز أنا كاد دمر وزيت ناي بزحات نتفتات مخانو كم دما فشول ويكا زي عود زجبرك دما اتسخات تقبرو بتدقاقامي توريو بحري وكمون التكايدو سرحات مخانو نفلتينا زانا لو فيديو حجي حدا سب سنف ويكا ودو وي زي عود نكخون وي مزخون وزيتنا يزياتهم يكخون زن لو من ريان نطبتات كلها نفس وكفن استوعينا نفسنا نخنفتش بومن تردما زلينا الرمات نخنقبر أبزو حسبات نعي حويسكا بزو نطبتات نفسنا خنرغباينا بفلاي أما بل شدشتن شوعاتن زلوا دما very important وراي لك ساب شعو كتكتاتولي لين دحريت وسيدين زلو سلازي كاب مجمريا لايك أبوازا فيديو نتا لايك بالباتن رموا الالغوريزم ناب كالوت نغبصحا كوم دما كساب موداتا صنيلكم كتمهاروان كسمعوان بتعتنا يقدمكم كاتا نابتا تمرتي كناتينا أرستنا definite signs of a weak-minded person and that you should avoid من رؤي ويكا رقص ملكتاتنا حد دخمت حساس بازلو والسب أمخا نسخا وينسغي كتوقدهم زلكا إنا عمري قدامي تنطبي focusing on what you can't control حد سب زي عوت ويدما سنف زخون ويكا ودغ زخون ويدخم نبلو سلمنتايو نخل السب حر عينت بدهوتات اب هيوت كقاطم كله إذا سب الزقن نابي زتوكر كل جزء أبتنو السكوك وعصاصرو زي كل نجارات أستوعب الله زنبي اب هيوت بزوع نجارات كقاطمنا يو نسخاقنا تقرها تمتخا نسخي أبي مخانو مستوعال كدلينا يو so there are so many parts of life we cannot control اب هيوت دقاقي منهم فلتو زلنا نحنا بحيلنا خنقوصاصرو زي نخل نجارات بزحات اللو نعبنت موت هلا موت بعبيو كنقوصاصرو أي نخلينا so once again give me 1 minute yes okay so موت كقوصاصرا كعليا كحزاز خلسب يلن كم دما كاباينوت سدرا نولد بخمي نعب زون قصصرنا يكونن فتو كابزون كستون توليده كل دلي ابير تراب كمز عد كل دلي وي اب كالي اب كمز كل دلي يلو زمرص يلن زي ناتنا مرجع ايكونن كمو استفلالي حمامات كاب ولدنا دي كاب تولدنا كاب استفلالي زمصونا بدليتنا وي بحمقاتنا يكونن كمصونا يقول استفلالي توبونا مالتي كم دما وجن أجرجرنون بمرجعنا يكونن كالو سبب بسفطر وجيجا كجاتم خل سدات كجاتم خل أما وده تدما ولا بحداري هنا فقرون بزي دليتنا كاب قدرنا وتعي مثل العين بزح تجمعات كجاتم النغلي سلازي عبيود بزح نجارات له نسخة وينسخي وأنا يتخامتي كقطع صرم زي كلزي ردوك هم خلاله so it's easy to notice this and get really angry or sad كم زخجات من نغلو نايجدن كم سب متن كنحرق كنبساطو تسفا كنقرص نبوري مخنياتو كنقاصرو سلازي نخل حيل سلازي بلنا مالتي سلازي بتحقق نريو خلنا ما ازي نغراتنا عنا زغاطمنا اب عدنا زيدنا زلو كالوت نغرات مريج انا وي كان احنا كوم سلازي غبانا يكونن سلمنتاي كما غاتيمو we don't know I don't know you don't know سلازي كنفلتو اين خلينا سلازي هيوت بخمسة سرعه يازيك قدام اي نغر كردانا خلالو but أبزيا كنستوعب الله زلنا جن انتهى يسا هيوت بتنسى تبكات رادي كونس نسخة بتبغى قبر ملتي زيادة تصلوا انتهى مالته زي استفل عليه كستات كقاتم خلو نسخة وينسخي نابي تتوكر أقداسيو so انتهى بلنا حرا عبكي لا مثلكم life is 10% what happens to you and 90% how you react to it هيوت 10% ترايو تنابخا زقاطم زصلوكا تزعبي 900 وصلوا نسخه انتاي قبره ملت تهبي زخونه كستت كقاطم كلو نكلت حد عينه سبات حد عينه كستت كقاطمم كلو اتحاده كودق كلو اتحاده ግን مليس حيل خوت خل سلامنتاي تقبره ملتناتنا كامتن على قداس زخونه ስለዚህ ኣብ ንስኻት ቋጽሮም ዲኻት ኣተኩሮኻ ትገብር
ወይስ ካብ ቁፅፅርካ ወፃኢ ኣብ ዝኾኑ ስለዚ ኣብዚ ኩነታት ሕጂ እንተሪእኻዮ ብዙሕ ፀገማት ኣብ ሕብረተሰብና ይካየድ ኣሎ ብፍላይ ድማ ኣብ ኤርትራ ብዙሕ ፀገማት ኣሎ ንስኻ ብዛዕባኡ ክትብል ክትውዕል ትኽእል እንዲኻ ግን ቀንዲ ክትገብሮ ዘለካ ግን ንስኻ ክትቋፀሮም ትኽእል ንስኻ ክትፅልዎም ትኽእል ንስኻ ክትገብሮም ትኽእል ንስኻ ክትገብርዮም ኣብ ትኽእሊ እሞ ኣተኩሪ ናይ ኩልናከም ድማ ዓብ ውፅኢት ከምፃልና ኽእል እዚኣ ኣገዳሲት ነጥቢ እያ ብተደጋጋሚ ስለ ትረአ ዘላ ኣብ ቅድሚት ኣምፅያ Number 2, refusing to forgive and move on. Yes, ኣብ ሂወት ከቢድ ዝኾነ በደል ዝተፈፀመና ክኸውን ይኽእል እዩ ሰባት ውራይሎም በዲሎምና ዓሚፆምና ሓስዮምና ክኾኑ ዝከኣል እዩ ብሰንኩ ድማ ሓሪቕና ኣብ ጭንቀት ኣብ ቂምታ ኣለና ክንከውን ይከኣል እዩ እዚ ዝከኣል እዩ ይቕበሎ የውናኒ እንተኾነ እንታይ ክንገብረልና but holding on to this anger and bitterness will only cripple you እንተኾነ ነዚ ቂምታን ሕርቃንን ስእልን ኣብ ውሽጥኻ ቀቢርካ ምኻድ ንዓኻ እዩ ዝቐትል ዘሎ ነቲ ሰብ ኣይኮነን ነቲ ዝበደለካ ዝሃሰየካ ኣካል ኣይኮነን ንዓኻ እዩ ዝቐትል ዘሎ ስለዚ ኩሉ ግዜ ንስኻ ኣብቲ ጉዕዞኻ ኣብቲ መደባትካ ኣብቲ ዝሓለምካዮ ንክትበፅሕ እንድሕር ኮይንካ ኣብ ውሽጥኻ ሓዘንን ጭንቀትን ከምኡ ድማ ቂምታን ሒዝካ ከለኻ ዝኸበደ እዩ ሓንጎልካ ናፃ ግበሮ ሙሉእ ሓይሉ ናብቲ ዕላማታትካ ናብቲ ዕላማታትክ ንኸተኩር ስለዚ ድማ ኢና ሓደግትን ይቕረ በሃልትን ንቅድሚት ንጥምትን ሰባት ክንከውን ዘለና እቶም ዝበደሉና በደሎም ቀሊል ስለዝኾነ ኣይኮነን እንታይ ደኣ ንሕና ሓንጎልና ናፃ ኮይኑ ናብቲ ንደልዮ ንክንበፅሕ ንክሕግዘና ስለዚ ይቕረ ምባል ስስዐይ ንነብስኻ ትዝበለፀ ክትገብረላ ትኽእል ይቕረ ኢልካ ሙቭ ክትገብር ምኽኣል እዩ እዚኣ ኣስተውዕሉላ እንተዘየለ ሂወትና ብስጭትን ጭንቀትን ዘይሕጉስን ክኸውን እዚ ድማ ዝበዝሐ ሰብ ኣብ ቂምታ ዝነብር ሰብ ዘርእዮ ባህሪ እዩ ብዘይካል ዓለም ድማ ሪና ያለና just take a look at the bitter people in life መብዛሕትኦም ቂምታን በቐልን ዘለዎም ሰባት ኣብኦም ተተዓዚብና እንታይ ይብለና ኣሎ the hurt and grievances they can let go of are like a disease that hinder their ability to be happy, productive, confident and fearless so ቂምታ ውሽጦም ዘሎ ብዙሕ ነገር ሒዞሞ ዘሎ በቐል ንሱ ሓደ ካብቲ ኣብ ነፍሶም ዘሎ ሕዱር ሕማም ኮይኑ ሂወቶም ሕጉስ ንኸይከውን ዕውት ንኸይከውን ውፅኢት ንኸየምፅእ ርእሰ ምትእማንን ተባዓትን ንኸይኮኑ ኣሲሩ ዝሕዞም ንሱ እዩ ትብለና ሓንቲ ዓባይ ኪላ ክርስቲና ትበሃል so mentally strong people understand that with forgiveness comes freedom እቶም ለባማትን ሓያላትን ሰባት ግን ምስ ይቕረ ምባል ሓይሊ ከም ዝመፅእ ናፅነት ከም ዝመፅእ ይፈልጡ እዮም that's why ድማ ይቕረ ዝብሉ ስለ ዝብሉ ድማ ሓይልን ናፅነትን ይረኽቡ ሓንጎሎም ናፃ ኮይኑ ናብ ዝደለይዎ ንኽኸዱ ይሕግዞም ስለዚ ዋላ ይቕረ ክትብል እንተዘይከኣልካ እንተሓመቕካ ነቲ ነገር ዝረስዒካ ኣብ ሂወትካ ክትቅፅል ተተባብዓና do this please ቂምታ ምስካም ንዓኻ መርሰት ኢኻ ንዝበደለካ ክሞተካ ምፅባይ ምዃኑ ጌርና ንሕሰቦ ይብሉና ኪላታት so ሳልሰይቲ obsessing and overanalyzing እዚኣ ሳልሰይቲ ድማ ብፍላይ ኣብ ምዕቡል ዓለም ምስ መፃና ተጋጥመና ቀዳመይቲ ሕማም ካብኦም ንምሃራሰ ታሳ ድማ ብዛዕባ ዝኾነ ይኹን ነገር ብዙሕ ክንሓትትን ብዙሕ ክንፈልጥን ኣናላይዝ ክንገብርን ክንመራመርን መዓት ግዜ ንወስድ ኣብ መወዳእታ ዝኾነ ይኹን ስጉምቲ ኣይንወስድና እዚ እንታይ ይብልዎ over analyzing and obsessively analyzing ይብልዎ so some decisions and situations require deep thought yes ገለገለ ነገራት ዕሙቕ ዝበለ ሓሳባትን ምርምርን የድልዮም እዩ but many times mentally weak people put far too much analysis into simple matters ኣተሓሳስቦም ድኹም ዝበሉ ሰባት ንኣሽ ነገራት እውን እንትኾኑ ብዙሕ ግዜ ይወስዱ ክመራመሩ ሓደ ግዜ ሂወት ንኽትመራመር መዓት ግዜ ኣይትደልን እያ ዝኣኽለካ ሓበሬታ ሒዝካ ስጉምቲ ወሲድካ ክትቅፅል ኣለካ ምክንያቱ ስጉምቲ ተዘይወሲድካ መርመራ ናትካ ለውጢ ኣየምፅን እዩ ስለዚ ተመራመር ኣፅናዕ መፅናዕቲ ግበር ግን ስጉምቲ ንምውሳድ ግን ኣተባዕን ቅልጡፍን ክትከውን ክትክልካ ኣለካ they overthink to the extent of taking no action known as analysis paralysis ስለዚ ካብ ምሕር ምሕሳብን ምምርማርን ዝኾነ ስጉምቲ ኣይወስድን እዮም እዚ ድማ እንታይ ይብልዎ analysis paralysis ምሕር ምምርማርካ የልምሰካ ዝኾነ ስጉምቲ ከይወሰድካ the same ዓይነት ህይወት ትነብር ማለት እዩ obsessing and overanalyzing are some of the first world problems ስለዚ ናይ ቀዳማይ ዓለም ፀገም እዚኦም ብሓደ ነገር ብዙሕ ክትመራመርን ክትሓትትን ኮለል ምባል እሞ ሓንቲ ስጉምቲ ዘይምውሳድ ሓደ ካብቲ ፀገማት ናቱ እዩ ልክዕ ከምቲ ኣብ ተኸታታ ሃገራት መብዛሕትኡ ግዜ ብጥሜት ሰብ ዝሞት ኣሎ ኣብ ሃብታማት ሃገራት ከ ብስብሒ ልዕሊ ክብደት ብምዃን መግቢ ብዙሕ ብምውሳድ ዝመውትን ዝሓምምን ብዙሕ ሰብ እዩ ዘሎ ስለዚ ናይ ቀዳማይ ዓለም ፀገምን ናይቲ ነንበይኒ
you have the leisure to sit there and whine እዚ ድማ እኹል ግዜ ኣለካ ብዛዕባኡ ክትመራመር ከተማርር ግዜ ንኸተጥፍ so እዚ ድማ ናብ ዝኾነ ከብፅሓካ ኣይኮነን ነዚ ጠጠው ኣቢልካ ዘድልየካ ሓበሬታ ወሲድካ ስጉምቲ ውሰድ ብዘይ ስጉምቲ ዝመፅእ ለውጢ ስለዘየለ number 4 እጂ ድማ በገዳሲ ትመፅእ ኣለና reeling in self pity እዚ ድማ እንታይ ኢና ንብል ዘለና ኣብዚ እንታይ ኢና ክንርኢ ሕጂ ሰባት ቃንዛ ብዘጋጥሞም ወይ ካብ ብዝተበደልዎ ካብ መጠን ንላዕሊ ኣብ ቃንዛታቶም ክነብሩ ከለዉ እዚ ከዓ ነቲ ሰልፍ ፒቲ ወይ ድማ ነፍስኻ ድንጋፀ ንኽትረክብ ኩሉ ግዜ ኣብቲ ዘጋጥመካ ኩለል ከተብላ ከለኻ is called it is excessive self-absorbed unhappiness over one's own troubles በቲ ዘለካ ሽግራት ኣመና ኣብ ልዕልዮም በቃ ንዕኦም ኣጓልሕካ ንነፍስኻ እናፈታትሽካ ውሽጢ ዕሚቕካ ነቲ ሽግራትካ እናጓላሕካ ንኸይትሕጎስ ንነፍስኻ ኣሲርካ ክትሕዛ ከለኻ እዚ ባህሪ እዚ ብዙሕ ሰባት ትሪኦም ኢኻ በቃ ኩሉ ግዜ ከተፀናንዖም ዘለካ በቲ ይመፁካ በቲ ፀገማት ጥራይ ይድርድሩልካ and this is self pity ነፍሶም ኣብዚ ዳርጋ ቃንዛ ናቶም የስተማቕርዎ እዮም ክትብል ትኽእል ኢኻ እዚ ድማ ነቲ ሰብ ንኸይሕጎስ ዓብ መግፅዒ እዩ ዝኾኖ you can feel awful betrayed angry or confused about something but staying on this forever is a choice ኣብ ሂወትና ብዝተፈላለየ መንገዲ ክንብደል ንኽእል ኢና ክንዕመፅ ንኽእል ኢና ዝኾነ ፀገማት ኣጋጢምና ክኸውን ዝከኣል እዩ የስ ዝከኣል ይፈልጥ እየ ምስቲ ጉዕዞናትና ዝከኣል እዩ እዚ እንተኾነ ኣብዚ ነገር እዚ ሙሉእ ሂወትና ጅሆ ተታሒዝና ንኽነብር ናትና ምርጫ ስለ ዝኾነ እዩ we have to be very honest ኣብዚ ቅንዕ ኢልካ ምዝራብን ምስ ነብስኻ ሓቀኛ ምዃን ኣገዳሲ እዩ ኣብቲ ዘጋጠመካ ቃንዛ ንዓመታት ኮፍ ምባል ስለ ዝመረፅካዮ ንዑ ደስ ስለ ዝብለካ እዩ እምበር ሙቭ ክትገብር ወይ ካ ክትቅፅል ወይ ካ ክትወፅእ ክትፅዕር ትኽእል ነርካ ኢኻ self pity is awful and then and the more you engage in this the more addictive it gets እዚ ንነፍስኻ ኣብቲ ቃንዛኻ ኩለል ከተብላ ምምራፅ ምስ ግዜ ወልፊ ክኾነካ ክእል እዩ ትፈልጦ እዚ እንጂ ዝተወለፍዎ ሰባት ትርኢ ኢኻ በቃ እቲ ሽግርሲ ኩሉ ግዜ ሽግሮም ካብ ካልእ ሽግር ዝፍለ ኣይኮነን ግን እንታይ ነቲ ሽግርሲ ካብ ኣመና ተገዳስነት ናቶምሲ ብዙሕ መፅሓፍቲ ተንቲኖም ገይሮምሉ እዮም ገፊሕ እዩ ሽግሮም ተንቲኖም ኣይውድእዎን እዮም ምክንያቱ ብዛዕባ ኩሉ ግዜ ስለ ዝሓስቡ ብዛዕባ ሽግር ዝሓስብ እንታይ ይረክብ ሽግር ይረክብ ብዛዕባ መፍትሒ ዝሓስብ መፍትሒ ይረክብ እንታይ እዚ ኩሉ ግዜ ኣመለኻኽታናን ንሕና ንሓስቦን ሂወትና ንሱ እዩ ዝንፀባረቕ ማለት እዩ So you think about all the ways life mistreated you and you feel bad. So بزعبة كل هي كاب قدم حماق زقات أمكا دقاقيم كاب زعبو تحسب ما مليس كتحزن سنهيل كادما سلمنتها يحزن على لغيل كادما مليس كتحزن لذي كاب حزن ناب حزن كاب تنكات ناب تشكات كل الكتبل تنبر مالتي الزخاء بتدقاق عم زقبر كانت يخون والفي يخون لمدو يخون لمدو دما عمل مس مجنز يبقى زي كاسنا بلي نبزل عليه صقبنا يعمرو كبصحنا زغل حمام كلمسنا زغل حمامي mentally strong people don't bother with self pity because they know it accomplishes nothing and is usually counterproductive لذي توم حيال عمره حيال تحساسبا زلهم سبات جن بخمزي بزقات امام نقرات او كقزمو غزيا يبلعون مغنياتو وزيد كم زي مثل نسود محاساي نتج دليو زلو اب هيوت نخيبصحو أسيرو زحزم مخانو سلزفلتون سلستجنزبون التيفهم لنفسهم كابوتيوم نفس راح كتوهم زمرتو so نسخابي اللغي لنفسها محتاطة قداسي number 5 blaming others for your problems yes زيادة ما بزعق زيادة الراب حبرة السبنة انتهى نشجرات كان تجمعات كان نخالوت كم زبط بخالو سبات كم زمت غيرك لنفسها ካብ ኩሉ ኣሊኻ ካልኦት ከም ዝብድሉኻ ዘለዉ ብካልኦት ዝተፀልወ ፀገማት ጥራይ ከም ዘለካ ፀገማት ኩሉ ናብ ካልኦት ከተፀጉዖ ምፍታን sometimes others really do ዘጂ መጀመርያ ካልኦት ሰባት ይብድሉናዮም ሂወትና ፀገም ክፈጥሩና ይኽእሉ እዮም እዚ ከም ርዱእ ንውሰድ ሰባት ኣይብድሉና ንብልና ዘለና but when we blame we shift the power inside us outside ourselves and create a scenario where we don't have control or agency so كل جزء نخالوت زمارر كالوت كم زجيرهم نزبل سمتايز قبر زلو نتا وشتو زنبرو حيلي نابدقى يسردولو انتاي مالتيو نسخا خد قبرو ولا حنت خد قبر كم زي تخل كوينكا لموس رموس كم تخون إخات قبر هذا اللي نفسها سلازي شبات كبدلوخا كعمتوخا كوكدلولكا يقوليهم زلو يزي كم سدتنيا ما بفلاي انتاي كنت قبر لك نسخا حيل خان تايو نتنسوم زقبرو زلو كم زلو سيكا أنا انتاي كقبر علني عبز زقاتم زلو كنتات انتاي ناتي بوتا بخميك عريك خلالني مبال
ناتك حلافنت ጌርካ ተወሲድካዮ ናብ ዝለዓለ ደረጃ ክወስደካ ከም ዝኽእል ክሕብረኩም ይፈትዩ when we blame we shift the power aside ourselves and create a scenario so ኩሉ ግዜ blame ክንገብር ወይ ክንነቅፍ ከለና ወይ ከምዚ ገይሮምና ክንብል ከለና ሓይልና ናብ ካልኦት ንዝግሮ ኣለና ሓይሊ ዘይብልና ድኹማት ድማ ንኸውን mentally strong people don't sit around feeling sorry about their circumstance or how others treated them instead they take responsibility for their role so ሓያላት ሰባት ሓያላት ተሓሳስባ ዘለዎም ሰባት ግን ኮፍ ኢሎም ብዛዕባ እቲ ዘጋጠሞም ኩነታት ክቕዝሙ ጥራይ ኣይደልዩን እዮም yes ይሓዝኑ እዮም ዳውን ክኾኑ ይኽእሉ እዮም ግን ንሳቶም ክዕርይዎ ዝኽእሉ ካብቲ ኩነታት እንታይ ኣሎ ካልእ ምርጫ ድዮም ክጥምቱ ኣብ ካልእ ቦታ ድዮም ብካልእ መንገዲ ድዮም ነቲ ጉድለታቶም ኣሪሞም ድዮም እቲ ሃጓፎም መሊኦም ድዮም ክቕፅሉ ምርጫ ናቶም ይወስዱ እዚ ድማ እዩ ኣብ ሂወት ለውጢ ከምፃካ ዝኽእል እምበር ስለዝተበደልካ ብዛዕባኡ ደርፊ መፅሓፍ 10 ግዜ ብዛዕባኡ ምቑዛም ዘምፅኦ ለውጢ የለን ንፈልጦ ኢና ድማ number 6 seeking often external validation እዚኣ እውን ኣብ ሕብረተሰብና ብዙሕ ግዜ ትረአያ እንታይ እያ ሰኻ ብዝገበርካ ዝኾነ ነገር ምስ ገበርካ ካልኦት ሰባት ፅቡቕ ሕማቕ በላ ጌርካ ከምዚ ጌርካ ኢሎም ክንዱኻ ንዓዳ ካብ ሰባት ነቲ ስራሕካሲ ካልኦት ክንድዎ ጥራይ ምፅባይ ንስኻ ብነፍስኻ ፅቡቕ ስራሕ ምዃኑ ዕጋበት ክስምዓካ ዘይምኻል ዝጅ ብዙሕ ግዜ ኣብ ርእሰ ምትማን ምስኡ ዝኸይድ ኣርእስቲ እውን everyone loves to be told they are appreciated and doing a great job but so ኩሉ ሰብ ንዓዳን ፅቡቕ ስራሕ ከም ሰራይን ክሕበር ይደልዩ feedback ካብ ሰብ ይደልዩ but seeking frequent external validation comes from deep insecurity ቀፃልና ዘሎ ኩሉ ግዜ ፅቡቕ ስራሕ ሰሪሕካ ከምዚ ኢኻ እናበለ ሰብ ክነግረካ ምፅባይ ግን ኣብ ውሽጥኻ ካብ ዘሎ ዘይምትእማን ሓጓፍ ናይ ኮንፊደንስ ዝመፅእ ስለዝኾነ ሓደ ዓብይ ፀገምን ክብሪ ኣብ ነፍስኻ ዘሎ ድማ ኣብ ብኔጋቲቭ ክፀሉ ዝኽእል እዩ you can base yourself on the opinions and emotions of others ንሓጎስካ ይኹን ንዕጋበትካሲ ኣብ ናይ ካልኦት ስምዒታትን ባህግታትን ክምርኮስ የብሉን የስ ክቡኻ ይኽእሉ እዮም ዝያዳ ግን ፅቡቕ ስራሕ ንስኻ ንነፍስኻ ክትነግራ ክትክእል ኣለካ ብቁዕ ምዃንካ ካብ ነፍስኻ ካብ ውሽጥኻ ክመፅእ ክኽእል ኣሎ ናይ ሰባት ተተወሲኹ ፀገም የብሉን ንስኻ ግን ፅቡቕ ስራሕ ዲኻ ከመይ ትኸይድ ኣለኻ ነፍስኻ ባዕሉ ክነግረካ ክኽእል ኣሎ you need to find a deep and proven inner core self-worth built in from your own actions and identity ስለዚ ኣብ ውሽጥኻ ሓያል ዝኾነ መንፈስ እንታይ ምዃንካ ከመይ ምዃንካ ክብርታትካ ከመይ ምዃኑ ንስኻ ንነፍስኻ ሓያል ዝኾነ ጠመተ ክህልወካ ካብ ውሽጢ ክመፅእ ኣለዎ እዚ እንተለካ ብደገ ዝመፅእ ተወሳኺ እዩ እንተጎዲልካ እውን ፈርከሽከሽ ኣይትብልኒ ኢኻ ኣብ ጭንቀት ኣይታቱን ኢኻ so build this one mentally strong people have internal belief and they do get self-esteem from accomplishing things and knowing that they bring value to the world so እዚኦም ሓያላት ወይ ሓያላት ተሓሳስባ ዘለዎም ሰባት ንብሎም ዘለና ኣብ ውሽጦም ሓያላት ተሓሳስባ ኣለዎም እዚ ድማ ንሳቶም እዚ ሓያላት ተሓሳስባ ድማ ካብ ሰማይ ኣይኮነን እዩ ካብ ዝፍፅምዎ ስራሕ ንኺሶም ካብ ዝገብርዎ ውፅኢት ከምኡ ድማ ኣብ ዓለም ብዝገብርዎ ዘሎ ኣበርክቶ ኣብ ስርሖም ኣብ ሓዳሮም ኣብ ሂወቶም ብዝገብርዎ ዘሎ ለውጥን ዕቤትን ኣበርክቶን እንታይ ዓይነት ሰባት ምዃኖም ክብሪ ዘለዎም እዮም ካብ ውሽጦም ስለ ዘለዎም ብደገን ዝመፅእ ፅቡቕ እዩ ኣብ ዝኾነ ስራሕ ድማ ዝከኣሎም ዘበለ እዮም ዝገብሩ ኩሉ ዝከኣሎም ስለ ዝገብሩ ዕጉባት እዮም በቲ ዝገብርዎ ምናልባት እቲ ዝበለፀ ስራሕ ኣብ ዓለም ከይከውን ይኽእል እዩ but still they are confident about it ናይ መወዳእታ being overly trusting ያ ድማ ኣብ ብዙሕ ሰብ ዘላ ፀገም እያ that's why ለኩም ክልቲአን መወዳእታ ዘለዋ very strong እየን ሓንቲ ድማ ናይ መወዳእታ ሻብዓይቲ ድማ ኣመና ንሰብ ኣማን ምዃን እዚ እውን ዲብ ፀገም እዩ ኣሚነ ተጠሊመ ከምዚ ኮይነ ዝብለኒ ሰብ ኣዝዩ ብዙሕ ኢና ዓብ መሰጅ ስለዚ ስለምንታይ ከም ትኾን ኣለኻ ካበይ መፅእ ክንርኢና it's nice to believe the best of others and give people the benefit of doubt if you can but being overly trusting people is not good that should be so ንሰብ ክትኣምን እምነት ኣብ ልዕሊ ሰባት ምግባር ሰናይ ነገር እዩ ኣማኒ ሰብ ፅቡቕ እዩ ንዝረኸብካያ ሰብ ኣብ እምነት ሂብካ ብገንዘብካን ብንብረትካን ብሓሳባትካን ኩሉ ስኢልካ መሃብ ግን ስንፍና እዩ ምክንያቱ ሓቀኛ እምነት ስኢልካ ትበደ ይኮነ ሰባት ሰሪሖም ዝረኽብዎ እዩ ንስኻ ንሰብ ክትኣምኖም ካብ ባህር ናቶም ንነዊሕ ካብ ዘርአይዎ ክኾን ኣሎ ዓብ ነገር ምሶም ሸር ክትገብር ወይ ካብ ዝኾነ ነገር ትገብር ትኾንካ እቲ እምነት ናይ ዘረባ ወይ ሓደ መዓልቲ ፅቡቕ ስለ ዝዓለልካ ዘይኮነስ ምስ ግዜ ቴስት ኮይኑ እምነቶም ፕሩፍ ክገብሩልካ ክኽእልሎም ንስኻ እውን ንኻልኦት ዘይኣመነኒ ኣይትበል ሓደ መዓልቲ ወይ ክልተ መዓልቲ ረኺብክያ እንታይ ዳ ንስኺ ዝእመን ስራሕ ምስ ግዜ እዩ ዝርአ እምነት ስለዚ እምነት ምስ ግዜ ዝመፅእ ሓያል ፀጋ እምበር ስኢልካ ዝወሃብ ከም ዘይኮነ ክርዳኣና ይግባእ so being overly trusting includes rushing to
into friendship with people who turn out to be bad influence, trusting strangers with money and allowing yourself to be easily seduced. እዚ ድማ ብቐሊሉ ስኢልካ ምእማን ድማ ኣብ ካልእ ብዙሕ ፀገማት ክገብረና ኽእል ምስጢርካ ንዘይግብኦ ሰብ መሃብ ድዩ ብዘይከውን ሰብ ናብ ሕማቕ ፀገም ክትምራሕ ወይ ከዓ ናብ ሕማቕ ልምድታት ወይ ከዓ ሕማቕ ፀቕጢ ክግበረልካ ከምኡ እውን ንነፍስኻ ኣብ ሓደጋ ክእቱ ዝኽእል ድዩ ወላ ንሓዳር ድዩ ንካልእ እውን ቀልጢፍካ ኣሚንካ ኣብ ካልእ ፀገም ድልውነት ከይሃለወካ ኣብ ካልእ ዓበይቲ ጉዳያት ተኣቱ ማለት እዩ ስለዚ እምነት ምስ ግዜ ዝምዕብል ብክልቲኡ ወገን ሰሪሕካ ተርእዮም በረይ ስኢልካ ብኣፍካ ሓደ ክልተ ግዜ ስለተዛረብካ ዝመፅእ ክኸውን ኣይግባእን ቀልጢፍካ ኣይትመን ክትኣምን ኣለካ ግን ደረጃ ናይ እምነትካ ምስ ግዜ ዝመፅእ ክኸውን ክኽእል ኣለዎ እዘን 7 ነገራት ተሪኢኹመን ነዚአን ዝገብር ሰብ ኩሉ ስትሮንግ ማይንድሴት ዘለዎ ሓያል ኣተሓሳስባ ዘለዎ እዩ ኣብ ሂወት ድማ እዚ ኣተሓሳስባ እዚ ምስ ግዜ ናብ ዝለዓለ ዓወት ሕጉስን ዕዉትን ሂወት ክወስደካ ክእል እዚ እንተዘይብልካ ድማ ሂወትካ ኩሉ ግዜ ፀገም ዝመልኦ ሽግር ዝመልኦ ዘይዕውትን ዘይሕጉስን ክኸውን ይኽእል ስለዚ እዛ ቪድዮ እዚኣ ናብ ብዙሓት ሰባት ክትበፅሕ ሸር ክትገብርዋ ትኽእሉ ምክንያቱ ንብዙሓት እዚ ቪድዮታት እዚ ምናልባት ንዓኻ ክሕግዝ ዝኽእል ንኻልኦት ግን ሂወቶም ክቅየር ዝኽእል ምዃኑ ይኣምን እየ ካብ ዓበይቲ ፊላታት ዝመፅእ ስለዝኾነ ላይክ ኣብዋ ከም ወትሩ ድማ ናትኩም ሓሳባት ናትኩም ሪቶ ናትኩም መተባብዒ ቃላት ኣብ ኮሜንት ክፅበየኩም እየ እናበልኩ እዛ ቪድዮ ኣብዚ ክንውዲና ኣብ ካልእ ስራሕ ክሳብ ንራኸብ ድሓን ኩኑ ብለኩም ሰሰናዩ ቻው